ሰላም፣ ከመይ ተምስዩ ዝኸበርኩም ተዓዘብትና? ልክዕ ሰዓት 9 ኣኺሉ ንሎሚ ሰንበት 14 ሰነ ዝተዳለወ ዜና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ እፍልም። ኣብ መወሸቢ ማእከላት ኣዲባራን ሞልቅን ብዝተገብረ መርመራ 31 ሰባት ኮሮና ቫይረስ ተረኺቦም። ብምኽንያት 14 ሰነ ዓለማዊ መዓልቲ ለገስቲ ደም ወለንታዊ ልግሲ ደም ተኻይዱ። ኣብ ዞባ ጋሽ ባርካ ምሕጋዝ ጽጉማት ወገናትን ምስሳን ማዕከን መኸተ ኮቪድ-19 ይቕጽል ኣሎ። ኣብ ቻይና ካልኣይ ማዕበል ለበዳ ኮሮና ቫይረስ ከይክሰት ተሰጊኡ። ፈረንሳ ዕዉት ክትብል ዝገለጸቶ ፈተነ ባለስቲክ ሚሳይል ካብ ሳብማሪን ኣካይዳ። ኣብ ቻይና ነዳዲ ኣብ ዝጸዓነት ቦጥ ብዘጋጠመ ሓደጋ ነትጒ ብውሕዱ 19 ሰባት። ሓበሬታ ካብ ሚኒስትሪ ጥዕና። ኣብ ኣዲባራ ከምኡውን ሞልቂ ኣብ ዝርከቡ መወሸቢ ማእከላት ንቡር ናይ ውሸባ ግዜኦም ንዝዛዘሙ ዜጋታት ሎሚ 14 ሰነ ኣብ ዝተገብረ ናይ ላቦራቶሪ መርመራታት 31 ሰባት ብኮሮና ቫይረስ ዝተለኽፉ ምዃኖም ተረጋጊጹ ኣሎ። ካብዚኦም እቶም 30 ካብ ሱዳን ዝመጹን ኣብ መወሸቢ ማእከል ኣዲባራ ዝጸንሑን ክኾኑ እንከለዉ፣ ሓደ ድማ ካብ ኢትዮጵያ ዝተመልሰን ኣብ ሞልቂ ተወሺቡ ዝጸንሐን እዩ። ከምቲ ኣብ ናይ ትማሊ ሓበሬታ ዝተገልጸ፣ ብሓፈሻ ምንቅስቓስ ህዝቢ ካብ ሃገር ናብ ሃገር ካልእ ተኣጊዱ እኳ እንተሎ፣ ኣብዘን ዝሓለፋ ኣዋርሕ 7158 ዜጋታት ብፍኑው ብመሬትን ባሕርን ካብ ኢትዮጵያ፣ ሱዳን፣ ጅቡቲ ከምኡውን የመን ናብ ሃገሮም ከም ተመሊሶም። 3135 ካብዚኣቶም ጌና ኣብ 47 መወሸቢ ቦታታት ይርከቡ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ዛጊት 96 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 57 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና፣ 14 ሰነ 2020። ብምኽንያት 14 ሰነ ዓለማዊ መዓልቲ ለገስቲ ደም፣ ደም ብምልጋስ ዝሓሸት ዓለም ንፍጠር ብዝብል ቴማ ሰራሕተኛታት ዝተፈላለያ ትካላት ከምኡውን ማሕበራትን ውልቀ ሰባትን ካብ ዕለት 10 ክሳብ 13 ሰነ ወለንታዊ ልግሲ ደም ኣካይዶም። ኣብቲ ንሳልስቲ ዝቐጸለ ወፍሪ ልግሲ ደም፣ ሃገራዊ ማሕበር ወለንታውያን ለገስቲ ደም ኤርትራ ዝወደቦም ካብ 37 ሃገራውያን ትካላት ዝተዋጽኡ ሰራሕተኛታት፣ ብጉጅለታትን ስድራ ቤታትን ዝተወደቡ ከምኡውን ውልቀ ሰባት ክሳተፉ እንከለዉ፣ ብጠቕላላ 189 ቀረጺት ደም ከም እተኣከበ ሃገራዊ ባንክ ደም ኤርትራ ኣፍሊጡ። ዓለማዊ መዓልቲ ለገስቲ ደም ነቶም ህይወት ሰባት ንምድሓን ብቐጻሊ ደም ዝልግሱ ምስጋና ንምቕራብ፣ ነቶም ደም ለጊሶም ዘይፈልጡ ድማ ንምዝኽኻር ዓመታዊ 14 ሰነ ከም መጎሳጎሲት እትውሰድ ዕለት ኮይና፣ ሎሚ ዓመት ኣብ ሃገርናን ብደረጃ ዓለምን ንመበል 17 ግዜኣ ተዘኪራ። ኣብ ጎረባብቲ ሃገራት ዝረአ ዘሎ ኣንበጣ ምስ ምጅማር ክራማት ናብ ሃገርና ከይሳግም ስግኣት ስለ ዘሎ፣ ናይ ቅድመ ምድላዋት መደባት ክሰላሰል ኣገዳሲ እዩ። ሚኒስትሪ ሕርሻ ኣብ ዝተፈላለዩ ከባቢታት ሃገርና ዝውድቦ ዘሎ ስልጠናታት ድማ ኣካል ናይቲ መደብ እዩ። ኣብ ዞባ ጋሽ ባርካ ንዝካየድ ዘሎ ሓፈሻዊ ንጥፈታት ብዝምልከት ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ኣብ ወቕቲ ክራማት ከጋጥም ዝኽእል ወራር ኣንበጣ ምድረ በዳ ንምግታእን ንምጥፋእን ብምውሃድ ሚኒስትሪ ሕርሻ፣ ምምሕዳር ዞባን ኣብቲ ዞባ ዝነጥፋ ኣሃዱታት ሓይልታት ምክልኻልን ናይ ቅድመ ምድላው ንጥፈታት ይሰላሰል ኣሎ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ንኤሪና ኣብ ዝሃቦ ሓበሬታ፣ እቲ ኣብ ጎረባብቲ ሃገራት ዝረአ ዘሎ ኣንበጣ ምስ ምጅማር ክራማት ናብ ሃገርና ከይሳግም ስግኣት ስለ ዘሎ፣ ነቲ ኩነታት ብኣድማዕነት ንምምካት ብሚኒስትሪ ሕርሻ ዝወጹ ናይ ቅድመ ምድላው መደባት ንምስልሳል ምምሕዳር ዞባ ምስ ምዕራባዊ ግንባር ተወሃሂዱ ይነጥፍ ከም ዘሎ ኣብሪሁ። ኣንበጣ ምድረ በዳ ኣብ ቀርኒ ኣፍሪቃ ብሓፈሽኡ ብብዝሒ ተራእዩ ስለ ዘሎ፣ ካብኡ ኸኣ ናብ ሃገርና ክመጽእ ምዃኑ ርጉጽ ስለ ዝኾነ፣ ኣብ ሃገር ደረጃ ምድላዋት ይግበር ኣሎ። ብፍላይ ዞባና እውን ምስቲ ፖቴንሻል ኤርያ ምዃኑ፣ ምስቲ ዝተፈላለየ ዓይነት ናይ ዘራእቲ ስለ ዘለዎ፣ ኣብኡ ክመጽእ ትጽቢት ስለ ዝግበር፣ ብዞባናዊን ምድላዋት ንገብር ኣለና ማለት እዩ። ከም ኣካል ናይቲ መደባት ኣብ ንኡስ ዞባታት ጎልጅ፣ ፎርቶ ሳዋ፣ ከርከበት፣ ሰልዓ፣ ሻምብቆ፣ ተሰነይ፣ ሞልቅን ላዕላይ ጋሽን መከታተሊ ነቑጣታት ብምቋም ኣብቲ ዕማም ንዝነጥፉ ካብ ህዝብን ሰራዊትን ዝተዋጽኡ ካብ 25 ጉንበት ጀሚሩ ስልጠናታት ይወሃብ ከም ዘሎ እቲ ሓበሬታ የነጽር። ብፍላይ ከኣ ኣብቲኣን ንብለን ዘለና ሸውዓተ ንኡሳን ዞባታት ስልጠናታት ይካየድ ኣሎ። ዳርጋ ኣብ ምውድው ገጽ እዩ ዘሎ ሕጂ። ክሳብ ሕጂ ከባቢ 1470 ሰብ ካብ ሰራዊት ስልጠና ወሲዶም ኣለዉ። ብዛዕባ ምንጻግ፣ ብዛዕባ ድሕነት ናይ ነብሶም፣ ብዛዕባ ካልእን። ብተመሳሳሊ እውን ህዝቢ ከባቢ 1120 ካብ ህዝቢ ስልጠና ወሲዶም ኣሎ ማለት እዩ። እቲ ዛጊት ን2600 ሰባት ዝተዋህበ ስልጠናታት ኣብ ኣገዳስነት ኮለላታት፣ ባህርያት ኣንበጣን ኣገባባት ምክልኻሉን ምቁጽጻሩን፣ ከምኡ እውን ሜላታት ምንጻግ መድሃኒትን ምጽጋን ነጸግቲ ማሽናትን የጠቓልል። በዚ መሰረት ኣብ ነቑጣ ጎልጅ ጥራይ 1480 መንጸጊታት ኣብ መስርሕ ጽገና ከም ዘሎ ክፍለጥ ተኻኢሉ ኣሎ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ብ12 ሰነ ብደረጃ ንኡስ ዞባ ላዕላይ ጋሽ ኣብ ተኾምቤ ኣብ ዝተኻየደ ስነ ስርዓት ምዝዛም ስልጠና ኣብ ዘመሓላለፎ መልእኽቲ፣ ምምካት ኣንበጣ ንውሱን ኣካል መንግስቲ ወይ ምምሕዳር ጥራይ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ፣ ኣካላት መንግስቲ፣ ማሕበራትን ሰራዊትን ንቑሕ ኣበርክቶኦም ክገብሩ ብምዝኽኻር፣ ሰልጠንቲ ብዝቐስምዎ ዘለዉ ስልጠናታት መሪሕ ተራ ክህልዎም ጸዊዑ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብግዲኡ፣ እቲ ንኡስ ዞባ ምስ ኢትዮጵያ ዘዳውብን ሰፊሕ ክረምታዊ ሕርሻ ዝካየደሉን ብምዃኑ፣ ክሳግም ዝኽእል ኣንበጣ ንምምካት ኩለን ምምሕዳራት ከባቢ ምድላዋተን ከዕዝዛ ብምዝኽኻር፣ እቲ ንኣባላት ሰራዊትን ህዝብን ዝተዋህበ ስልጠናታት ናብ ኩሉ ኣባል ሕብረተሰብ ንምዝርግሑ ይስርሓሉ ከም ዘሎ ኣብሪሆም። ኣብ ዞባ ጋሽ ባርካ ብህዝቢ፣ ሓይልታት ምክልኻልን ሃገራውያን ማሕበራትን ዝግበር መደባት ምሕጋዝ ጽጉማት ወገናትን ወፈያታት ምስሳን ማዕከን መኸተ ኮቪድ-19 ብዝሓየለ ኣወዳድባ ይቕጽል ኣሎ። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ከርከበት ተቐማጦ ምምሕዳራት ከባቢ ኣግማይት 60 ጤለ በጊዕ፣ ሃረሬብ 70 ጤለ በጊዕ፣ ኣካይዴ 70 ጤለ በጊዕ፣ ሃዋን 55 ጤለ በጊዕ፣ ሎኮይብ 40 ጤለ በጊዕ፣ ኣታይ 40 ጤለ በጊዕ፣ ሓራናይት 28 ጤለ በጊዕ፣ ኣማላይት 72 ጤለ በጊዕ፣ ድርፋ 19 ጤለ በጊዕ፣ ፋልኮ 16 ጤለ በጊዕ፣ ክልተ ኣብ ከባቢ ኣግማይት ዝርከባ ዓድታት ድማ ብድምር 115 ጤለ በጊዕ፣ ብጠቕላላ 555 ጤለ በጊዕ ወፍዮም። ኣባላት ሃማደኤ ኣብ ንኡስ ዞባ ባረንቱ ብወገነን ኣብ ከባቢአን ዝርከቡ ጽጉማት ንምሕጋዝ ብዘዋጽኦ ገንዘብ ልዕሊ 8 ኩንታል እኽልን ካልእ ሃለኽትን ዓዲገን ከም ዘመቓርሓ ወኪል ኤሪና ሓቢሩ። ኣብ ንኡስ ዞባ ሻምብቆ ድማ ህዝቢ ምምሕዳር ከባቢ ቢንቢና ዘዋጽኦ 10 ኩንታል እኽልን 75,000 ናቕፋን ከምኡውን ክፍለ ሰራዊት 18 ዘበርከተቶ 8 ኩንታል ሓርጭ፣ 50 ኪሎ ሽኮርን 50 ኪሎ ዓደስን ኣብታ ምምሕዳር ከባቢ ንዝርከቡ ጽጉማት ተዓዲሉ። ብዘይካዚ ነበርቲ ምምሕዳር ከባቢ ዓምቦሪ 15 ኩንታል እኽሊ፣ ምምሕዳር ከባቢ ደንበ ኣስመራ 11 ኩንታል እኽሊን 10 ጤለ በጊዕን፣ ምምሕዳር ከባቢ እንዳ ሮማዲ ድማ 10 ኩንታል እኽሊ ብምውጻእ ኣብ ነፍሲ ወከፍ ምምሕዳር ከባቢ ንዝርከቡ ጽጉማት ዓዲሎም። ብተመሳሳሊ ኣብ ሓውሲ ከተማ ሻምብቆ ዝቕመጡ ክልተ ገበርቲ ሰናይ ኣብታ ሓውሲ ከተማ ንዘሎ መወሸቢ ንቑጣ ዘገልግል ሃለኽቲ ኣበርኪቶም። ኣብ ምምሕዳር ንኡስ ዞባ ድገ ድማ ወነንቲ ጀራዲን ምምሕዳር ከባቢ ኣፍሂምቦል 17,000 ናቕፋ ብምውጻእ ዝዓደግዎ 12 ኩንታል እኽሊ ኣብቲ ከባቢ ንዘለዉ ጽጉማት ክዕደል እንከሎ፣ ኣብታ ምምሕዳር ከባቢ ዝቕመጥ ወናኒ ጥሑና ድማ ንጽጉማት ነጻ ኣገልግሎት ሂቡ። ኣብ ዓዲ ጎምቦሎ ንኡስ ዞባ ጋላ ነፍሒ ን343 ጽጉማት ዜጋታት ንነፍሲ ወከፎም 1,000 ናቕፋ ጥረ ገንዘብ ክዕደል እንከሎ፣ ህዝቢ ዓደርዓዳ ዘዋጽኦ ልዕሊ 45,000 ናቕፋ እውን ብተመሳሳሊ ንጽጉማት ተመቓሪሑ። ብዘይካዚ ኣብ ሰላዕ ዳዕሮ ወናኒ መዘናግዒ ማእከል TMT ልዕሊ 18,000 ናቕፋ፣ ወናኒ ትካል ሕብስቲ ሰላዕ ዳዕሮ 3,000 ናቕፋ፣ ወናኒ ትካል ብሊኮቲ ማይ ሰገን 14,000 ናቕፋ፣ ትካል መጥሓን እኽሊ ዓዲ ጎምቦሎ 5,000 ናቕፋ፣ ትካል ኤሌክትሮኒክስ ዓዲ ጎምቦሎ 5,000 ናቕፋ፣ ብጠቕላላ 45,000 ናቕፋ ንተመሳሳሊ መዓላ ወፍዮም። ኣብ ንኡስ ዞባ ገጀረት ምምሕዳር ከባቢ ሓሊበት ዝርከባ ድኳናት ዘወፈይኦ 21,000 ናቕፋ፣ ተቐማጢት ጀርመን ወይዘሮ ገነት ገብረልዑል 3,000 ናቕፋ፣ ወይዘሮ ኢለን ዕቑቢት 1,000 ናቕፋ፣ ከምኡውን ስማ ክጥቀስ ዘይደለየት ዜጋ 1,000 ናቕፋ፣ ብጠቕላላ 26,000 ናቕፋን ን52 ብምምሕዳር ዝተለለያ ስድራ ቤታት ክዕደል እንከሎ፣ ገበርቲ ሰናይ ዓዲ ሸኻ ዘወፈይዎ 4,000 ናቕፋ ድማ ብተመሳሳሊ ኣገባብ ተኸፋፊሉ። ብተወሳኺ ኣብ ንኡስ ዞባ 4 ኣስመራ ወይዘሮ ኣልማዝ ኣርኣያ ዝለገሰቶ 50 ኪሎ ሽሮ ንጽጉማት ተመቓሪሑ። ኣብ ንኡስ ዞባ በሪኽ ድማ ህዝቢ ዓዲ ሰግዶ ንጽጉማት ወገናት እኽልን ልዕሊ 3,000 ናቕፋን ደገፍ ገይሩ። ክቡራት ተዓዘብትና፣ ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣብ ቻይና ትማሊ 13 ሰነ ኣብ ውሽጢ ዝሓለፈ ክልተ ኣዋርሕ ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡ። ካብቶም ኣብ ውሽጢ ሓደ መዓልቲ ዝተለኽፉ 57 ሰባት፣ እቶም 36 ኣብ ከተማ ቤይጂንግ ምዃኖም ጸብጻባት ጥዕና ቻይና ሓቢሮም። ኣብ ከተማ ቤይጂንግ ኣብ ውሽጢ ሓደ መዓልቲ ክንድዚ ዝኣክል መልከፍቲ ክምዝገብ ናይ ፈለማ ምዃኑ ዝጠቐሱ ሰብ መዚ ጥዕና ቻይና፣ ኣብቲ መልከፍቲ ዝተረኣየሉ ከባቢታት እታ ከተማ ክካየድ ዝጸንሐ ማሕበረ ቁጠባዊ ንጥፈታት ዳግማይ ከም እተረገጠ ኣረዲኦም። እዚ ዝተመዝገበ መጠን መልከፍቲ ኣብታ ሃገር ሓድሽ ማዕበል ለበዳ ኮሮና ቫይረስ ከይክሰት ዘስግእ ምዃኑ ይእመት። ኣብ ቻይና ብኮሮና ቫይረስ ብጠቕላላ ልዕሊ 83,000 ሰባት ክልከፉ እንከለዉ፣ ልዕሊ 4,600 ድማ ሞይቶም። እዚ ከምዚ ኢሉ እንከሎ፣ ኣብ ብራዚል ኣብ ውሽጢ ሓደ መዓልቲ ልዕሊ 22,000 ሰባት ብምልካፎም፣ ጠቕላላ ቁጽሪ መልከፍቲ ልዕሊ 851,000፣ መጠን ሞት ድማ ኣስታት 43,000 በጺሑ ኣሎ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 434,000፣ ናይ ዝተለኽፉ ድማ ናብ ኣስታት 8 ሚልዮን ዓሪጉ። ፈረንሳ ብ13 ሰነ ዕዉት ክትብል ዝገለጸቶ ፈተነ ባሊስቲክ ሚሳይል ካብ ሳብማሪን ኣካይዳ። እዚ ኣብ ሰሜናዊ ሸነኽ ኣትላንቲካዊ ውቅያኖስ ዝተፈተነ ሚሳይል ክሳብ 10,000 ኪሎ ሜተር ክጓዓዝ ከም ዝኽእል ሰብ መዚ ምክልኻል ፈረንሳ ገሊጾም። እቲ ፈተነ ወተሃደራዊ ዓቕሚ ፈረንሳ ንምድንፋዕ እወታዊ ተራ ክህልዎ ከም ዝኽእል እኳ እንተተገልጸ፣ ኣብ መንጎ ሓያላን ሃገራት ተፈጢሩ ንዘሎ ውድድር ሸመተን ምምዕባልን ስትራቴጂካዊ ኣጽዋር ከዕብዮ ከም ዝኽእል ግን ይእመት። እተን ሃገራት ዝሓለፈ ዓመት ኒውክለሳዊ ኣጽዋር ንምውናን ብጠቕላላ ኣስታት 73 ቢልዮን ዶላር ከም ዘውጽኣ ዝጠቕሱ ጸብጻባት፣ እቲ 10 ቢልዮን ካብኡ ናይ ኣሜሪካ ምንባሩ የረድኡ። ብጉዳይ ምውናን ኣጽዋር ምስ ሩስያ ተጠማሚታ ዘላ ኣሜሪካ፣ ኣብ ዝሓለፈ ቀረባ ግዜ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ከም ዝፈተነት ኣይርሳዕን። ሩስያ እውን ኣብ ዝሓለፈ ዓመት 10 ዕጽፊ ልዕሊ ፍጥነት ድምጺ ዝውንጨፍ ዝተራቐቐ ሚሳይል ከም ዝፈተነት ይዝከር። ኣሜሪካን ሩስያን ምፍራይ ናይ ማእከላይ ርሕቀት ሚሳይል ንምግታእ ኣብ 1987 ዝኸተሞ ውዕል ዝሓለፈ ዓመት ከም ዝፈረሰ ጸብጻባት የረድኡ። እዚ ኣብ መንጎ ሓያላን ሃገራት ዝረአ ዘሎ ውድድር ሸመተን ምምዕባልን ኣጽዋር ከቢድ ኣህጉራዊ ጸጥታዊ ስግኣት ከስዕብ ከም ዝኽእል ክኢላታት የጠንቅቑ። ትማሊ 13 ሰነ ኣብ ቻይና ነዳዲ ኣብ ዝጸዓነት ቦጥ ብዘጋጠመ ሓደጋ ነትጒ ብውሕዱ 19 ሰባት ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ኣብ ደቡባዊ ምብራቕ ቻይና ዝተኸስተ ሓደጋ ህሱያት ዝርከብዎም ኣስታት 190 ቆሲሎም ብምህላዎም ቁጽሪ ምዉታት ክዛይድ ተኽእሎ ከም ዘሎ ክኢላታት ጥዕና እታ ሃገር ኣሚቶም ኣለዉ። በቲ ነትጒ ዝሰዓበ ሓያል ባርዕ ከቢድ ንዋታዊ ክሳራ ከም ዘውረደ እዮም ናይ ዓይኒ መሰኻኽር ዝሕብሩ። ጠንቂ እቲ ሓደጋ ንምርግጋጽ መርመራ ይካየድ ከም ዘሎ ሰብ መዚ ቻይና ገሊጾም። ንሎሚ ሰንበት 14 ሰነ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።